ንኹሉ ግዜ፣ لكل زمان ومكان። ዳሕራይ ዝገርመካ፣ እዚ ቁርኣን እዚ ረብል ዓለሚን ከውርዶ ከሎ ንሓደ ግዜ ጥራሕ ኢሉ ኣይኮነን ኣውሪድዎ። ረብል ዓለሚን ከውርዶ ከሎ ቁርኣን ካብ ቅድሚ 1400 ዓመት ዝወረደ ቁርኣን ክሳብ ሕጂ ጠቕሙ ነዚ ግዜታት ብዝተፈላለየ ዓይነታቱ ይጠቅም ኣሎ። ማለተይሲ፣ ኣብቲ ግዜ ሰይድና መሓመድ ዓለይሂ ሰላቱ ወሰላም ዝነበረ ጉዳያት ዝነበረን ኣብዚ ዘለና ብዙሕ ፍልልይ ኣለዎ። ላኪን ረብል ዓለሚን ኣብዚ ቁርኣን እዚ ነዚ ከም ደብል፣ ከም ደመሓይሽ፣ ነቲ ዝመጽእ ዘሎ ከም ደመሓይሽ ገይሩ ድማ ረብል ዓለሚን ኣውሪድዎ። ስለዚ ዳኢመን እቲ ቁርኣን ልከሪም፣ እቲ ስወር ናቱ እንታይ ረብል ዓለሚን መልእኽቲ ኣብኡ ኣውሪድልና ከም ዘሎ እንድሕር ፈሊጥና፣ እቲ ኣብ ውሽጢ ዘሎ ድማኒ ኣጸቢቑ ከነስተማቕሮ ኢና፣ ኣጸቢቑ ድማኒ ክርድኣና እዩ።